መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ሰላም፣ ከመይ ጸኒሕኩም ክቡራት ተኸታተልትና? ትማሊ መራሒ ኣሜሪካ ዶናልድ ትራምፕ ኢራን ምሉእ ብምሉእ ንስዕረት ተቐቢላ ክሳብ ኢዳ ዘይሃበት ዘተ ዝበሃል ነገር የለን ድሕሪ ምባሉ፣ ኢራን ሎሚ ቀዳም እውን ናብ ሃገራት ወሽመጥ እተካይዶ መጥቃዕቲ ቀጺላቶ ኣላ። ኣብ ሰዓታት ቅድሚ ቀትሪ ኣህጉራዊ መዕርፎ ነፈርቲ ዱባይ ምሉእ ብምሉእ ተዓጽዩ ነይሩ። እቲ መዕርፎ ነፈርቲ ኣብዚ እዋን ብኸፊል ስራሕ ጀሚሩ ኣሎ። ሎሚ ቀዳም ኣብ ከባቢ መዕርፎ ነፈርቲ ዱባይ ናይ ድሮን መጥቃዕቲ ምስ መኸነ፣ ናቱ ትርፍራፍ ኣብ ከባቢ እቲ መዕርፎ ነፈርቲ ክወድቕ ተራእዩ። ሰበ ስልጣን እቲ መዕርፎ ነፈርቲ ጠንቂ ምዕጻው እቲ ኣህጉራዊ መዕርፎ ነፈርቲ ንገያሾን ሰራሕተኛታትን ውሕስነት ንምሃብ ከም ዝኾነ ገሊጾም። ሓደ ኣብቲ ከባቢ ዝነበረ ናይ ዓይኒ ምስክር ንወኪል ዜና AFP ኣብ ከባቢ መዕርፎ ነፈርቲ ዱባይ ከቢድ ናይ ተባራዒ ድምጺ ከም ዝተሰምዐን ንሰማይ ዝዓርግ ትኪ ከም ዝተራእየን ሓቢሩ። መንገዲ ኣየር ኢማራት ኣቐዲማ ካብን ናብን ዱባይ ዝበራ ነፈርቲ ደው ኢለን ከም ዘለዋ ብምሕባር፣ ገያሾ ናብ መዕርፎ ነፈርቲ ዱባይ ከይከዱ ሓቢራ ነይራ። ሓያሎ ነፈርቲ ኣብ ከባቢ መዕርፎ ነፈርቲ ዱባይ ኮለል ክብላን ንምዕላብ ሪጋ ክጽበያን ከኣ ብፍላይት ራዳር 24 ተራእየን። ሚኒስትር ምክልኻል ኢማራት ዓረብ፣ ኢራን ሎሚ እውን ናብ ኢማራት መጥቃዕቲ ከም ዝፈነወት፣ ኮይኑ ግን ብሰንክቲ ኣብ ሰማይ ከሎ ዝመኸነ ተረፍ መረፍ ሓጻውን መጠን ዘለዎ ጉድኣት ጥራሕ ከም ዝበጽሐን ዝኾነ ዝቖሰለ ሰብ ከም ዘየለን ገሊጹ። ኢራን ከም ግብረ መልሲ ነተን ኣብ ከባቢኣ ዘለዋ ናይ ኣሜሪካ ወተሃደራውያን ንቑጣታት ምድብዳብ ካብ ትጅምር ድሮ ሓደ ሰሙን ኮይንዋ ኣሎ። ኢራን ካብ ናይ ኣሜሪካ ወተሃደራዊ ዕላማታት ወጻኢ ኣብ ሃገራት ወሽመጥ ንመዕርፎ ነፈርትታት ዱባይ፣ ኣቡዳቢ፣ ኩዌትን ባሕሬንን ዕላማ ጌራተን ኣላ። ኣብ ኢማራት ዓረብ ክሳብ ሕጂ ብመጥቃዕቲ ኢራን ሰለስተ ሰባት ግዳይ ሞት ኮይኖም ኣለዉ። እዞም ሰለስተ ካብ ባንግላድሽ፣ ኔፓልን ፓኪስታንን ንስራሕ ዝመጹ ሰላማውያን ሰባት እዮም። ብዘይካዚኦም ኣስታት 78 ሰባት እውን ቆሲሎም እዮም። እቲ ዝበዝሐ ጉድኣት መብዛሕትኡ ካብቶም ዝመኸኑ ሚሳይላትን ድሮናትን ዝወደቐ ሓጻውን ዝሰዓበ እዩ። ኣብ ዱባይ በዚ ካብ ሰማይ ዝወደቐ ተረፍ መረፍ ሓደ ሆቴል ኣብ ጁመይራን ኣብ ጥቓ ሆቴል ቡርጅ ኣልዓረብን ውሑድ መጠን ዘለዎ ዕንወት ኣውሪዱ ነይሩ። ኣብ ኣቡዳቢ ናይ መንበርን ትካላትን ህንጻ ዕንወት ወሪድዎ። ኢራን ክሳብ ሎሚ ቀዳም ኣስታት 200 ሚሳይላትን 1100 ድሮናትን ናብ ኢማራት ዓረብ ተኩሳ። ፖሊስ ኢማራት ዓረብ ሎሚ ንህዝቢ ኢማራት ብመንገዲ ሞባይላት ኣቢሉ ሓደ ሓበሬታ ዘርጊሑ። ፖሊስ ኣብ መልእኽቱ ስእሊ ምስኣል፣ ንተነቀፍቲ ናይ ጸጥታ ከባቢታት ስኢልካ ናብ ካልኦት ምክፋል ይኹን ዝንቡዕ ሓበሬታ ዘለዎም ወረታት ምግዋሕ ብሕጊ ዘሕትት ተግባር ከም ዝኾነን ከም ጥሕሰት ሕጊ ሃገራዊ ድሕነት ኢማራት ዓረብ ከም ዝቑጸርን ኣጠንቂቑ። ኣብ ከተማ ኣቡዳቢ ዝርከብ ኤምባሲ ኤርትራ ኣቐዲሙ ነቶም ኣብ ሕቡራት ኢማራት ዓረብ ዝርከቡ ኤርትራውያን ምስ ኲናት ዝተተሓሓዘ ናይ ስእልን ቪድዮን ትሕዝቶታት ዘለዎም ምስልታት ከይዝርግሑ ኣተሓሳሲቡ ነይሩ። ኢማራት ቅድሚ እዚ ኲናት እውን እንተኾነ ነታ ሃገር ምስላ ብሕማቕ ክድውን ንዝኽእል ተረኽቦ ስኢልካ ምስ እትልጥፍ ከቢድ መቕጻዕቲ ምውራድ ኣካል ሕግታታ ገይራ ኣስፊራቶ እያ። ኮይኑ ግን ኣብዚ እዋን ኣብ ዱባይ ዝርከቡ ብዙሓት ቲክቶከራትን ዩቱበራትን ዝተፈላለዩ ስእልታትን ቪድዮታትን ይዝርግሑ ኣለዉ። ኣብ ዱባይ ክሳብ ሕጂ ኣዝዩ ከቢድ ዝተባህለ ዕንወት ኣይወረደን። ኣብ ማሕበራዊ መራኸቢታት ቪድዮታቶም ብብዙሓት ሰባት ክረኣየሎም ዕላማ ዝገበሩ ነጠፍቲ ግን ብሰብ ሰርሖ ብልሒ ቪድዮን ምስልን እናሰንዑ ኣሰንበድቲ ዜናታት ይሰርሑ ኣለዉ። ንኣብነት ነቲ ካብ ዓለም ዝነውሐ ኣብ ዱባይ ዝርከብ ህንጻ ቡርጅ ኸሊፋ ብኢራን ከም ዝተሃርመን ብሓዊ ይቃጸል ከም ዘሎን ወይ እውን ከም ዝተደርመሰን ዘርኢ ቪድዮታት ኣብ ማሕበራዊ መራኸቢታት ተዘርጊሑ ነይሩ። መዓስ እዚ ጥራሕ፣ ዱባይ ተደምሲሳ፣ ዝተረፋ የብላን ዝብሉ ናይ ሓሶት ወረታት እውን ተቖጺሮም ኣይውድኡን። እቲ ሓቂ ግን ከምኡ ኣይኮነን። እቶም ዝበዝሑ ካብ ኢራን ዝተተኮሱ ሚሳይላትን ድሮናትን ብኢማራት ዓረብ መኺኖም እዮም። ኢራን ከኣ ብቐጥታ ንከተማ ዱባይ ዕላማ መጥቃዕታ ኣይገበረታን። ዱባይ ዝተሃርመት በቲ ዝመኸነ ናይ ሚሳይላትን ድሮናትን ተረፍ መረፍ እዩ። ኣብ ዱባይ ክሳብ ሕጂ ብሚልዮናት ዝቑጸሩ ህዝቢ ይነብሩ ኣለዉ። ልክዕ እዩ፣ ሃዋሁን ደበናን ኲናት ኣንጸላልዩ ኣሎ። ነበርቲ እውን ኣብ ትሕቲ ፍርሒ እዮም ዝርከቡ። ብዙሓት እውን ካብ ዱባይን ካብ ኢማራት ብሓፈሻን ክወጹ ይደልዩ ኣለዉ። ይኹን እምበር፣ እቲ ኩነታት ከምቲ ተጋኒኑ ዝቐርበልና ኣይኮነን። ሰባት ብፍላይ ክነቕሕሉ ዘለዎም ናይ ሰብ ሰርሖ ብልሒ ቪድዮታትን ምስልታትን እዩ። ዜናኻ ካበይ ትረኽቦም ምፍላጥ ኣገዳሲ እዩ። ካብ ኩለን ሃገራት ወሽመጥ ብዝኸፍአ መልክዑ ግዳይ መጥቃዕቲ ኢራን ኮይና ዘላ ሃገር ኢማራት ዓረብ እያ። ሎሚ ቀዳም ጥራሕ ኢማራት ን15 ሚሳይላትን ን119 ድሮናትን ኢራን ኣብ ሰማያታ ከም ዘምከነት ትገልጽ። ቀጠር ብወገና ሎሚ ንሓደ ሚሳይል ከም ዘምከነት፣ ትማሊ ኸኣ 10 ድሮናት ካብ ኢራን ከም ዝተተኮሳ ብመንገዲ ሚኒስትሪ ምክልኻላ ኣቢላ ትገልጽ። መዕርፎ ነፈርቲ ዶሓ ሎሚ ቀዳም ኣገልግሎት ክህብ ኣይከኣለን። ቀጠር ምናልባት ካብ ጽባሕ ጀሚራ ናብ ከተማ ፍራንክፈርት በረራ ክትጅምር ከም እትኽእል ትትስፎ። ክሊ ኣየር ባሕሬን እውን ብተመሳሳሊ ተዓጽዩ ኣሎ። ዶናልድ ትራምፕ ምስ ኢራን ዝኾነ ዝርርብ ከም ዘየካይድ ድሕሪ ምግላጹ፣ ቴህራን ክሳብ ጠቕሊላ ትሰዓር ዝጀመሮ ኲናት ደው ከም ዘየብሎ ኣፍሊጡ ኣሎ። እዚ ዘሎ ስርዓት ምስ ወረደ፣ ንኢራን ብቁጠባ ዓባይ፣ ብልጽትን ሓያልን ንምግባራ ሃገሩን መሻርኽታን ከይተሓለላ ክሰርሓ ምዃነን እውን ትራምፕ ኣብቲ ትሩዝ ሶሻል ዝተባህለ ናይ ባዕሉ ማሕበራዊ መራኸቢ ጽሒፉ። ኢራን ብሩህ መጻኢ ክህልዋ እዩ። ንኢራን ዳግማይ ዓባይ ንግበራ ክብል እውን ነቲ ኣብ ሃገሩ ዝጥቀመሉ ጭርሖ ደጊሙ ኣቐሚጥዎ። ብኻልእ ወገን ፕረዚደንት ኢራን ገለ ሃገራት ናይ ምትዕራቕ ጻዕርታት ይገብራ ከም ዘለዋ ኣሚቱ ኣሎ። እቲ ፕረዚደንት ብመንገዲ ኤክስ ኣብ ዝሃቦ ሓበሬታ፣ ንጹር ክኸውን ዘለዎ ኣብዚ ዞባ ነባሪ ሰላም ንኽሰፍን ድልዋት ኢና፣ ግን ንሃገርና ካብ ምክልኻል ኣይንወላወልን ኢና ኢሉ። ዕርቂ ምስቶም ንህዝቢ ኢራን ብምንእኣስ ነዚ ግጭት ዝወልዑ ክውከስ ኣለዎ ይብል እቲ ኣብ ቅልውላው ኣትዩ ዘሎ ፕረዚደንት ኢራን። ክቡራት ተኸታተልትና፣ ሕጂ ነዚ መደብ እናሰራሕናዮ፣ መራሒ ኣሜሪካ ሎሚ ኢራን ብኸቢድ ክትህረም እያ፣ ቅድሚ ሕጂ ዕላማ ዘይተገብሩ ናይ ኢራን ሰበ ስልጣን ከኣ መጥቃዕቲ ክበጽሖም እዩ ኢሉ። ቅድሚ ገለ ሰዓታት ፕረዚደንት ኢራን ንጎረባብቲ ሃገራት ይቕሬታ ድሕሪ ምሕታቱ፣ ድሕሪ ሕጂ እተን ሃገራት ቀዲመን መጥቃዕቲ እንተዘይፈጺመን ኢራን ከም ዘይተጥቅዐን ገሊጹ ነይሩ። ትራምፕ ኣብቲ ባዕሉ ዝውንኖ ትሩዝ ሶሻል ዝተባህለ ድሕረ ገጹ፣ ኢራን ነዚ ዝበለት በቲ ዘየቋርጽ ናይ ኣሜሪካን እስራኤልን መጥቃዕቲ ምኽንያት እዩ ኢሉ። ብተወሳኺ ሃገሩ ንዕላማታት ኢራን ሙሉእ ብሙሉእ ብዝበሃል ደረጃ ከተዕኑን ርግጸኛ ሞት ከስዕብ ዝኽእል ስጉምቲ ንምውሳድ ተጽንዕ ከም ዘላ ገሊጹ ኣሎ። ክቡራት ተኸታተልቲ መስትያት ቤትና፣ ኣብ ማእከላይ ምብራቕ ወይ ድማ ኣብ መንጎ ኢራን፣ እስራኤልን ኣሜሪካን ዘሎ ሓድሽ ምዕባለታት ነዚ ክትከታተልዎ ዝጸናሕኩም ይመስል ነይሩ። ኣብ ቀረባ ብኻልእ ኣርእስቲ ክንራኸብ ኢና። ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።